سلام زغبركم تخاتلتي سينما سمرة نلومي صمدو انترمارشن لوتون كميك سرح يقل بزبل أرست زقربة حستو حيزلكم قريبا لخو نمكتتالكم بخبري عدم بالجماعة كلابات انترمارشن لوتون بسنكي أقات إيمون زلو فاينانساوي حسرتات زغطس العمت حبيرن ودراتن ككايدين زمسلام انترمارشي حانت خابتن حدقا موراد كاب درجاتات ورلوتور أنصالي وزلو غان تخد كونن كلا بأنصارو لوتو دمام دحر مزام نايز عمت ورودر زغطس العمت أب درجاتات ورلوتور زساتفا فقاد كتركب تثبيت زقبر اللاغانتيام ناي لوتو لايسانس تقيمن دما ازن كل تخلبات زغطس العمت ناي كلتين حبراو باجد دميرن لوتو انترمارشي زبل سيامة حيزن كمصا لعول تثبيت يقبرالهم صمدو نايزن كل تخلبات كون مخانوكا زاقيد وقعاونت انت زي لبسم لعلوات حلب تغلتين كلابات قنت صمدو نمفتار زقبر زلو تصعري ابقى تسال الزتا كم زلو يمزقلصوم قل بالجموان غازيت انياتات متحنفاص نايزن كل تخلبات قدم مزام تورد فرانس وقعاونت كلبس تثبيتو كوانت نبروم زخي كوني اتوردر مغرج وعاصيوم اذا نبينيام غرماين ارناو لاين ترنيفام كتمص تثبيت زقبر لاغانتا زغصل عمت نملك قدم بشكلتا بيلجوم كتقيرن حنت حيال بيلجموت ناي بروتيم غانتا ابزمص عمت ناي وورلوتر لايسنس حيزا كتمص دما تدليتات بوغن كلتين كلبات እና برخ يمصالوم ازي امونغو انترمارشن لوتون خغبر زوطن زلو صمدو نكمبينيام غرماي زامسلو تقادمتي بخمي كصلوم يخل نوتون بتكنيكاوي مداي زمولو سبونسرات بخمي كصلوم يخل ازي صمدو زمص عمت أورلوتر بوتان مركب أقات أمي يخفض يخون نقولتي كساب حجي بزعبات صمدو لوتون انترمارشن زي تأكب حبريتات ندحس الصوم غانتا لوتو انترمارشي انكو عدحان مصاخيم حبراوي قطبا وحسنت اتمسرتاوي باتا نصمدو انترمارشن لوتون تاريخ زلو صقميوم እዚ صمدو كم زلو ግምታት ድማ ካብ ዝቕጽል ዓመት ተግባራዊ ክኸውን እዩ እዘን ክለባት ኣብ ዝመጽእ ዓመታት ደረጃን ከበረኸለን ዝኽእል መዋሊ ዝሓጽረን ክለባት እየን ሃገራዊ ሎቶሪ ቤልጅየም እቲ ቀዳማይ መዋሊ ሎቶ ናይ ዝናይ ውድድር ዓመት ኮይኑ ዝቐረበ ትካል እዩ እዚ ትካል ንዝሓለፉ 30 ዓመታት ኣብ መዋላዛ ጋንታ ብንጥፈት كواسات صنحت تكال مخانو دما ينقرلهم كلبات انترمارشن لوتون دما اب كندي حدثتي مولت مدلاي بناي كلتين صمدو بستواهل لباجت بحاله تاكيبن كوادرا بقال درجه اب سممع بصيحنا اللوام بالجماوت غانتا لوتو بمنقدي بيلجاز تبهلتني هاجرا معكن زينا كاب زخصل عامد جميرا مس انترمارشن صمدو فطيرا ناورد دركتاتو مخانا ارغيصالام كمغلصي بالجماوين معكن زينا دما نزمت حواس بزيارات دفالو زلا تاناب درجة بروتيم سجرا زلا زغصل عمت ناي وورلوتر ستافيام زرغاغت صلا لايسنس اب ايراج ابيت ازلا لوتو مخانم زغلصوم اسلطاني لوتو جياني هايك دما بدهر مغرجا خوينو نزي صمدو تغبراوي نمخان زصعر زلو علاميوم وهاب قال غانتا لوتو نسبورزا تبالت معكن زينا ابزها حبريتا دما ابزغصل معالتا زغبر زته دما نتتوطين زلو صمدو قرصو ختحزو مخانو وقعاو غيرلوم بالجماوي تكال لوتو نتيك سايبتشن 28 زغصل وعل زلوم انترمارشي اموال صنح ناي سوبر ماركت تكال بمسعر ابطات مسرت غانتا زلعله واننت كهلو تثبيت زغبرلو تكاليوم كوباني هنصوانتي ابز خنتات بخمي كحبر كم زخل نصور ايكونن انترمارشي مستكال وانتي اسير وزنبرو عل امزام ناي زعمت زبقيوم كموصيت ناي زدما اتات مسرت حداس غانتا لوتو انترمارشي زبلسم حيزا خدقل قلت خليام إذن كل تخلبات ما صالي باجت كم زلوني زنقر انترمارشو وانتي بقامقام 10 مليون إيرو كم زلوخ حبرن كلهم لوتو دما بحيدة باجت 15 مليون إيرو كم تعيي زنقر اتتصاب قونو عن تخوينو دما كابزمت عمد جميرو إذن كلبات بعمتاوي 10 مليون إيرو كحابرا كم زخلاي نقرالهم غانتا كقيرو زخولو تقادمتي بعلمنيوم إذن كل التخلبات بحبار كساب زمت عمت وعل زلوم 4 كلتن تقادمتي ترنيفن اللوام إذن دمانتي كساب 28 مس انترمارشي وعل زلو بينيام غرماي أرناو دي لاين غربن تيونسن زت قال لغصريوم كان ريك تبعتيوني عبيد خلبات بتوسخي إذن كل التخلبات مجب تخلبات زلوان كونان كلوا غانتا لوتو دما بتوسخي نايدك انستيو غانتا زحقفتيام هات لا تستبهلت بالجماويت مع كان زينا كم زحبرتهم زاب متحنفاز
ክትምስረት ዳሎ ዘላ ጋንታ ንብሉጻት ተቀዳደምቲ ናይ ክልቴን ክለባት ዘጣመረት ናይ ምዃን ትኹልኣ ዝተሓተ ምዃንያ ትገልጽ ኣብዛ ጋዜጣ ጸሓፈ ዓምዲ ዝኾነ ብራም ቫን ደካፕለ ከም ዝገለጾ ድማ እዘን ክልተ ክለባት ብላይሰንስ ሎቶ ዝመጽእ ዓመት ዝጽመዳ ምስ ምዃና ድማ ምስ ኢንተርማርሸ ውዕል ዘለዎም ተቀዳደምቲ ምስታ ጋንታ ዘለዎም ውዕል ብዘይገድስ ኣብ ትሕቲ ሕግጋት UCI ካብታ ጋንታ ክወጽሉ ዝኽእሉ ፍቃድ ከም ዘለዎም ይነግር ካብ ኣባላት ኢንተርማርሸ ጋንታ ክቕየር ዝኽእል ተቀዳማይ ቢንያም ግርማዩ ዝሓለፈ ዓመት ክሳብ 2028 ምስ ኢንተርማርሸ ውዕል ዝኣሰረ ቢንያም ግርማይ ምስ ኣርናው ዲላይ ተላፊንካ መራሒ ጋንታ ናይ ምዃን ሓሳብ ክቕበሎ ከም ዘይኮነ ገለገለ ወገናት ዘለዎም እምነት ይገልጹ ገለገለ ወገናት ድማ ቢንያም ግርማይ ኣንፈቱ ናብታ ኣብ ውድድራት ወርልድ ቱር ህላውነታን ቀጻልነታን ኣብ ሒዛ ዘላ ኣስተና ክጽምበር ከም ዝኽእል ይእምቱ ሳይክሊንግ ዝተባህለት ማዕከን ዜና ድማ ብወገና ቢንያም ግርማይ ንመጻኢው ብዝምልከት ምስ ቤልጂማዊት ጋንታ ሶዳል ኩክስቴብን ጀርመናዊት ጋንታ ቦራሃንስ ግሮን ርክባት ከም ዘካየደ ትገልጽ ቢንያም ግርማይ ኣብ ኣፍሪቃ ዘለዎ ዓብላልነትን ዝናን ኣብ ግምት ብምእታው ድማ ፌርማ ናይዚ ኤርትራዊ ተቀዳዳማይ ንምርካብ ክለባት ኣብ ሓያል ቅልስ ክጽመዳ ትጽቢት ኣሎ ቢንያም ግርማይ ድማ ነታ ልዑል ደሞዝ ክትከፍሎ ትኽእል ብዙሕ ባጀት ዘለዋ ጋንታ ክመርጽ ዘሎ ተኽእሎ ዝለዓለ ይገብሮ ውጥን ልፍንቲ ኢንተርማርሸን ሎቶን ነቲ ኣብ ዝመጽእ ኣዋርሕ ዝኽፈት መስኮት ምስ ስጋር ተቀዳደምቲ ወጥሪ ንክህልዎ ኣበርክቶ ገይሩሎ ምጽምባር ሎቶን ኢንተርማርሸን ስዒቡ 30 ዝኣኽሉ ተቀዳደምቲ ናይ ዘን ክልተ ክለባት ብዘይ ውዕል ክተርፍ እዮም ብዘይ ካዚ ፈረንሳዊት ጋንታ ኣሬካ B&B ሆቴልስ እውን ዝቕጽል ዓመት ክትባተን ብምዃና ኣብዛ ጋንታ ዝርከቡ ዓበይቲ ተቀዳደምቲ እውን ውዕል ዝህቦም ክለባት ክደልዩ ሃነፍነፍ ክብሉ ግድን እዩ ስለዚ ኣብ ዝመጽእ ኣዋርሕ ሞይኦም ከድሕኑ ዝሕተቱ ተቀዳደምቲ ብሽክለታ ንመስኮት ምስ ስጋር ተቀዳደምቲ ክዕለቕልቕዎ ትጽቢት ይግበር ጉዳይ ኣባላት ስታፍን ናይ ብሽክለታ ቀረብቲ ትካላትን እንታይ ክኸውን እዩ ንስራሕተኛታት ብዝምልከት ድማ ጽምዶ ናይ ዘን ክልተ ክለባት ንኣባላት ምስልጣንን እውን ኣብ ሓደ ቤት ጽሕፈት ክጠምር ትጽቢት ኣሎ ንዕብየት ኢንተርማርሸ ኣብ ውድድራት ወርልድ ቱር ልዑል ተራ ዝተጻወተ ኣይከ ቪስበክን ሲኤኦ ናይ ኢንተርማርሸ ጂን ፍራንስዋ ቦላርትን ድማ ናብ ሎቶ ክግዕዝዮም ሎቶ ሓንቲ ካብተን ሕጽረት ኣባላት ምስልጣን ኣጋጢሞም ጸንሑ ክለባት ከም ምዃና ድማ እዚ ጽምዶ ንጸንሐ ሓጓፋት ዝሽፍንን ዝዓጹን እዩ ብዛዕባ ቀረብ ብሽክለታ ንብረትን ብዝምልከት ድማ ምስ ሎቶ ውዕል ዘለዎ ኦርቤላ ዝተባህለ ትካል ንዘለዎ ውዕል ክቕጽሎ ትጽቢታት ኣሎ ሎቶን ኦርቤላን ክሳብ 2028 ዝቕጽል ሓባራዊ ስምምዕ ኣለዎ ብወገን ኢንተርማርሸ ድማ ምስቲ 2 ሚልዮን ዩሮ እናተኸፍለ ቀረብ ብሽክለታ ዝገብረላ ጀርመናዊ ትካል ኩቤ ዝነበራ ናይ ምዋላ ውዕል ኣብ ምእዛም ናይዚ ዓመት ከብቂዑ ስለዚ ሎቶን ኢንተርማርሸን ነቲ ሽርክነቶም ኣብ መደምደምታ ምብጽሖም ርትዓዊ ይገብሮ ሕብረት ኢንተርማርሸን ሎቶን እንትራ ተፈጺሙ ከም መግለጺ መራኸቢ ብዙሃን ቤልጅየም እታ ትምስረት ጋንታ ኣብ ትሕቲ ናይ ስራሕ ፍቃድ ሎቶ ውድድራት ከተካይድ ምዃና ይገልጽ ኣለዋ ምትሕንፋጽ ናይ ዘን ክልተ ክለባት ነቲ ኣብ ናይ ሙራድን ምድያብን ደረጃታት ንናይ UCI ሕግታት ጽልዎ እኳ እንተኾነ ኣብ ከምዚ ኩነታት ግን እታ ናይ ወርልድ ቱር ውድድር ላይሰንስ እትረክብ ጋንታ እታ ዝለዓለ ባጀት እትስልዕ ጋንታ እያ እዚ ዓይነት ሕብረት ድማ ነተን ትሑት ባጀት ከም ዘለወን ዝንገረለን ክለባት ኡኖ ኤክስፕሮ ቱዶርን ኩዊሰር 6.5 ኣብ ናይ ውድድር ሓደጋ ዘላ ኮፊድስን ተመሳሳሊ መንገዲ ተኸቲለን ህላውነተን ኣብ ዓበይቲ ውድድራት ክቕጽላ ባይታ ዝፈጥር እዩ ኩዊሰር 6.5 ሓንቲ ካብተን ብዘለወን ሓይሊ ባጀት ህላውነተን ኣብ ደረጃ ወርልድ ቱር ከውሕሳ ዝሰርሓ ዘለዋ ክለባት እያ እዛ ጋንታ ኣብ ሕቑፍኣ ንከም ቶማስ ፒትኮክ ፍሬድ ራይትን ክሪስ ሃርፐርን ዝኣመሰሉ ሶምያ ተቀዳደምቲ ሒዛ ብምህላዋ ድማ ዝመጽእ ዓመት ንስዊዘርላንድ ወኪላ ኣብ ደረጃ ወርልድ ቱር ክትሰራዕ ኣብ ሓያል ጻዕሪ ዘላ ጋንታ እያ ብዘይካዚ እዛ ጋንታ ደቡብ ኣፍሪቃዊ ቢልዮነር ኢቫን ግላስንበርግ ዝድግፋ ብምዃኑ ድማ ናይ ባጀት ጸገማት ዘይብላ ጋንታ እያ ውልቃዊ ፋይናንስ ናይዛ ጋንታ ብፕሉቺፕ ስፖንሰር ዝምወል ኣብ ርእሲ ምዃኑ ድማ ፒፒ ናሬሎ ዝተባህለ ትካል እውን ካብ ዝመጽእ ዓመት ኣትሒዙ ቀረብ ብሽክለታ ክገብርላ ትጽቢት ዝግበረሉ ትካል መፍረ ብሽክለታታት እዩ ኣብ 2015 ክልተ ናይ ወርልድ ቱር ክለባት ናይ ቅድም ጋንታ ፔተር ሳጋን ዝነበረት ካኖን ዳለን ናይ ቅድም ጋንታ ኤርላንዳዊ ሓኾራይ ዳን ማርቲን ዝነበረት ጋርሚን ሻርፕን ብሓደ ተጸምቢረን እየን ኣብ ግዜኡ እዘን ክልተ ክለባት ምስ ተጠርነፋ ንምጥርናፈን ዘይተቐበልዎን በታ ዝተመስረተት ሓዳስ ጋንታ ተቐባልነት ዘይረኸ
ዝረኸቡን ተቀዳደምቲ ክለባት ክቕይሩ ተገዲዶም እዮም እዘን ክልተ ክለባት ብላይሰንስ ጋርሚን ሻርፕ ኣብ ደረጃ ወርልድ ቱር ተመዝጊበን ብምንባረን ድማ መብዛሕትኦም ኣባላት ናይ ዝሓበራዊት ጋንታ ድማ ካብ ጋርሚን ሻርፕ ዝተረኸቡ ክኾኑ ከለዉ ካብ ካኖን ዳለ 8 ተቀዳደምቲ ጥራዮም ኣብታ ናይ ጽምዶ ጋንታ ክተርፉ ኢሎም እዚ ቁጥሪ ድማ 30 ሚእታዊት ካብ ሙሉእ ኣባላት ካኖን ዳለ ዝነበሩ ዘጠቃለለ እዩ እዚ ማለት ድማ እቶም 70 ሚእታዊት ኣባላት ካኖን ዳለ ዝነበሩ ካብዛ ዝሓበረት ጋንታ ተሰናቢቶም ማለት እዩ በአንጻሩ ጋርሚን ሻርፕ ድማ 15 ካብ ተቀዳደምቲ ኣብ ሓዳስ ጋንታ ኣምሪጻ ከም ተወሰኸ ኣብነት ሩሳዊት ጋንታ ካቱሻ ኣብ 2020 ምስ ኣይሳን ዝተባሃለት ጋንታ ኣብ ዝሓበረትሉ ኣቐዲሞም ኣባላታ ዝነበሩ 7 ተቀዳደምቲ ጥራይ ሒዛ ክትጽመት ፍቓድ ረኺባ ነዚ ክልተ ኣብነታት ኣብ ግምት ብምእታው ድማ ሓበራዊ ጽምዶ ኢንተርማርሽን ሎቶን ብናይ ስራሕ ፍቓድ ወይ ድማ ላይሰንስ ሎቶ ዝምዝገባ ብምዃና ድማ ካብ ኢንተርማርሽ ዝወሓዱ ተቀዳደምቲ ካብ ሎቶ ድማ ዝበዝሑ ተቀዳደምቲ ኣብ ሓንቲ ጋንታ ክጠርነፉ ምዃኖም ዘእንፍቱ ኣብነታት እዮም بارك زخبركم تخطات السينما سمرة نايلوم تحسطونا أبزين الزازم بمكتتالكم أزي مسجن سلام